مرحتن لهيك أنا بالتسقنا بحري بزبل زهتفتف فيروس كابزلكفو جزيات عطير الله سلست عامتات بزي عرفتي ليتن قتلن بزعبا بحري لفليفهم مع رجود ياقونيو أما خاري مراحل سرعات بالتسقنا دمايو لناصنتن ولاونتن إرترا أمغاسن مقونس قابل توافيرهم كابزلو وجيل سرعات بالتسقنا حديو مرحتن لهيك أنا سرعات بالتسقنا أب قداي إرتران إرتراونتن أيح مسمر سجيرهم كاب حديد أندلا هيصوم كمزلو إزي دياقون دي بوليتيكين حد مرآيايو هلو لو مسمعجن زلا يكونن إثيوبيا بحر بر ستاجن إرترا هنا جبت مكنيات يفرسا من نشأ مكنيو من نشأو إرترا نتوني هذا الرجات ليلو شو يتقبلون إثيوبيا بحر بر ندتاجي لك إثيوبيا بحر بر كاجني إرترا تاري من تارج الله شوالش بقى إرترا تكمل يالك على الزاجس إثيوبيا أفتق بحر مسرخبت إرترا زخونة اللو مخنيات كبكيو إرترا هتكون زقبرا كالوت ونستقبلوه إثيوبيا قيح بحر خيت ركبيو إثيوبيا قيح بحر مسرخبت إرترا انت خدكور اللوم يا طقمي إرترا شو أخبكيو أدوليس تاجورا متصوع عسب زيوم كله ما بتحت إثيوبيا منيرهم هجوا ولا حنتير لن بحر نقاش زنبريت قريان قزيوه إرترا زبل سمهبوه إنه حجي بسلام كنا برايك قالنا إرترا مركبا يكون نقابلنا الصوماليين وي سوماليلاند وي جوبالاند نيثيوبيا وده بنتهيبو ما إرترا زخونة المخنيات كبكعيو إثيوبيا بزخونة بوتانا أبنة تشاينا نيثيوبيا وده بنتهيبا إرترا تفرس تشاينا هون يانا تشاينا ركنا تشاينا هون لإثيوبيا وده بالصدق إرترا هون يجبسنا تفرس زقرمي إذا عبد بدزي مسمنتاي زغصر أمرهم بالصحتون أب خلوصة بزنورن سبات زمكر مرحبا تسقنا أنت هاو تتلأمو أنت حات يصلو يمان تسقامو بمرخاتن عبوتاتن زستخبه سسعانهم تيناتن دما زبهرياتو سلزخوني أبزي بإثيوبيان هيك أنت لعيلو زلو وفر بحري كلهم زتقفشو بقرابو بالتسقنا ما أزنهم بالصحتو بخطور تسلئهز بإرتان مريتان زعورو أبوتاتهم أبرخاتات سحل استرفو مرخات كينات زباو جنبار زنبرو أما ساخوتي تلفزيونات حاتو كبلو يوعلون يحضرنا له نقلك أبقاتهم كم أبنت نسمع ኢትዮጵያና የኤርትራ ግንኙነት ሁለት ጎረቤት ሀገራት የሚመሩበት ህጋዊ ስርዓት ሳይበጅለት ሰባት ርክብ ኤርትራን ኢትዮጵያን ክልተ ጎረቤት ሀገራት ዝምርሓሉ ህጋዊ ስርዓት ከይተዳለወ 7 ዓመታት ሓሊፉ ናይ ኢትዮጵያ ህጋውን ታሪኻውን ወደባት ዝሓዘቶ ኤርትራ ድማ ኣይሽምካይዶ ብነፃ ወደብ ክትበና ብ1990 ማለት 1998 ብትዕቢት ንኢትዮጵያ ወሪራ كمز لومي واج كيتباله كساب حين شعات 1998 ورا جمرن بحرهم أجمالكم أستيريلهم بعلم إثيوبيا وانز حسمون ودب عصبن باسعن مستي أبت وانز نبرة نايم تحبار هواهون بتنعوز جز نبرة حجاجات مستجبرة حجاتات إثيوبيا بودب عصب مول أجرجلوتها تركب زنبرات زين عز وزر لنا كان مش حين شعات 1998 ودب عصب بمول عقمو نإثيوبيا نتوف أجلجلوت إنها بنكلوي بزعباتي كابشين شعاتي 1998 كساب كلتش عامة مرت أمونغو إرتان إثيوبيان استخايدة دماو كينات أبقزيو بزح تباهيرو سلزخوني لو من دحري التماليس كامل تخطخ أدلاي نتيبرلون تخوني نزوم حجي أما ساقوتي تلفزيونات إثيوبيا وتمكل كلنا بلو حاسوتات زنسحن هزب الزدنا قرون زلو ناي تمالي سعورات كينات حق من قاروم جن أقداسيو أبي كمي مراو منقصة مكمت بمنم ملو لمنم علامة بدردر مكمت نور كنور بلا نور
መረዳ ያለበት። አብይ አህመድ ድንክ ነው፣ የፖለቲካ ድንክ፣ የሁሉም ነገር ድንክ ነው። ኖርማሊ ጤነኛ ሀገር ቢሆን ኖሮ ወይ ጸበል ወይ የአእምሮ ሕክምና ሆስፒታል መግባት የነበረበት ሰው ነው። ስለዚህ የአብይ መንግስት እንደዚህ አይነት ሞራል መሰረት የለውም ብቻ ሳይሆን ጤነኛ አእምሮ ያለው ማንኛውም ወገን ህወሓት የትግራይ መንግስት ብቻ አይደለም አብይ መራዋለሁ ከሚለው የተራ የነፍሰ ገዳዮች ቡድን ጋር መቀመጥ ነው ነውር መሆን የነበረበት። ንህዝቡ ጠሊሙ ትማሊ ምሰናይ መንግስቲና ክንዛተ ዝብል ዝነበረ ሎሚ ተገምጢሉ ነቲ ዘናኣሶን ዝናዓቆን ከሳሲ ዝጓናባሕ ዘሎ ትማሊ ብምስምስ ዶብ ኣብ ዝበልዑ ኩናት ኣላፍ መንእሰያት ኢትዮጵያ ዘህለቀ ደረት ኣልቦ ሓሶቱ ስቂልካ ምሕላፍ ቁኑዕ ኣይኮነን። ንሱን መሰልቱን ነቲ መሪር ሓቂ ከም ሓሞት እናመረሮም ክውሕጥዎ ስለ ዘለዎም ስለዚህ ከዚህ ቀደም የሰራነው ስህተት እናርም ቅድሚ ሕጂ ዝፈጸምናዮ ጉድለት ንኣርሞ ዓሰብ ንመንጥሎም ዝብል ሓሳብ ከልዕል ጀሚረ ኣብ ዓሰብ ዝዋጋእ ዝነበረ ሰራዊትና ኣይሞከር ኣብ ዝበሃል ቦታ በፂሑ ነይሩ። ኣይሞከር 18 ኪሎ ሜትር ካብ ዓሰብ እዩ። አይሞከር የሚባል ቦታ ላይ ደርሶ ነበር። አሰብ ጋር ሲዋጋ የነበረው ኃይላችን ባይሞከር ማለት ከአሰብ 18 ኪሎ ሜትር ነው። ጂኦግራፊው አሁንም ይታወቃል። አይሞከር ንገዳለሱ ካብዚ ሕጂ ዘለና መከላኸል መስመር ሓድሽ መከላኸል መስመር ድሕሪት ያለ ኣብ 37 ሜትር እታ ቦታ እዚያ እንዳ 37 ኣብዚ ዘሎ እቲ መከላኸል መስመርና ካዲነ ስለዚ ኣብ መንጎዝን ዘሎ ክልል ነው 67 ኪሎ ሜትር ይዘው حتى دا أي مكر تبعال بكر لدعاء طلوع انتهي مالتي ترجمة أتعامل بوتا ما يدري بوتا مالتي حقኛ ታሪክ ግንባር ቡሬን ምዝኽኻር መከላኸሊ መስመር ሓይልታት ምክልኻል ኤርትራ 71 ኪሎ ሜትር ይነበረ ኣብቲ እዋን ብውድብ ሓድነት ኣፍሪቃን ካልኦት ጉዱሳትን ነቲ ኩናት ንምዕራፍ ዝወሰድዎ ተበግሶን ሰላም ሓይልታት ምክልኻል ኤርትራ ካብ 71 25 ኪሎ ሜትር ንድሕሪት ክስሕብ ስለ ዝተወሰነ መከላኸሊ መስመሩ ኣብ ከባቢ 43-44 ኪሎ ሜትር ካብ ዓሰብ ገይሩ ነቲ ወራር ዘፍሸለ ሰራዊት ኢትዮጵያ ድማ ኣይሽንኳይዱ ኣይሞከር ኣብ መከላኸሊ መስመር ሓይልታት ምክልኻል ኤርትራ ክጽጋዕ እኳ ኣይከኣለን። ኣይሞከር 18 ኪሎ ሜትር ተባሂሉ ተጠቂሱ ዘሎ ድማ 18 ዘይኮነስ ኣይሞከር 37 ኪሎ ሜትር ካብ ዓሰብ እዩ። እዚ ንሪኦ ዘለና ካርታ ድማ ኣብቲ እዋን ኩናት ንኣተሓዛ ድፍዓት ክልቲኡ ሓይልታት ኣመልኪቱ ኣዛዚ ግንባር ቡሬ መጀር ጀነራል ሃይለ ሳሙኤል ዝሃቦ መብርሂ እዩ። እቲ ናይ ቀደም ቀዋሚ መከላኸሊ መስመርና ካዕና ዝነበረ እዚ ቀይሕ ዘሎ ፀጋማይ ጫፍ ናይቲ ግንባርና ኣብዚ 823 ተራኻለት ዘሎ በፅሕ ከሎ እቲ የማናይ ክንፍና ከዓ ኣብ 738 ክልለው ያልባል ቦታ እዩ ነይሩ። እዚ መከላኸሊ መስመር እዚ ንፅርግያ የማነ ፀጋም እዩ ዝቆርፅ ስጋብ 50 ኪሎ ሜትር ርሕቀት ነይሩ ካብ የማን ስጋብ ፀጋም ካብ ፀጋም ስጋብ የማን ማለት እዩ። እቲ ናይ ፀላእ መከላኸሊ መስመርካ እዚ 8 ንብለና ፀጋማይ ክንፊ እዚ ከዓ እቲ የማናይ ክንፊ ስጋብ 6 ንብለና ማለት እዩ። እዚ ውን 48 ኪሎ ሜትር ርሕቀት ነይሩ ካብ የማን ስጋብ ፀጋም ስለዚህ እቲ ናይ መጀመርያ 71 ኪሎ ሜትር በቃ ግንባር ቡሬ ይፍለጥ ቅድምና ዝሓድሽ መከላኸሊ መስመር ምምፃና ዝነበረ ዕርድና እቲ ድሕሪ ዕለት 28 በቲ ኣንቶኒ ዝጠቐስናዮ ውሳኔ ናይ መንግስትና ዝቐየርናይ ሓድሽ መከላኸሊ መስመር ከዓ እዩ። እዚ ኣብ ከባቢ 44 ኪሎ ሜትር ኣለና ማለት እዩ። እዚ ጥንሃና መከላኸሊ መስመር እዚ ተፀጋማይ እዚ ከዓ የማናይ እዚ ከዓ ናይ ፀላእ መከላኸሊ መስመር እዩ። ሕጂ እውን ናይቲ እዋን ሰነዳት ኢና ክነቐርብ ብ9 ሰነ 2000 ዓመተ ምህረት ገና ሩሱን ኩናት ኣብ ዝነበረሉ እዋን ጋዜጠኛታት ማዕከናት ዜና ወፃኢ ምዝሓዘ ጉጅለ ኣብ ግንባር ቡሬ በፂሕና ነርና። እዚ ንሪኦ ዘለና ሰነድ ኣብቲ ኣይተጻድቃን በፂሕናዮ ነርና ዝበሎ 18 ተባሂሉ ዝፅዋዕ ቦታ እዩ። 18 ቀንዲ ደጀን ሓይልታት ምክልኻል ኤርትራ ኮይኑ መቐበሊ ሙሉኻት ሰራዊት ኢትዮጵያ ኮይኑ ይጸኒሕና። ከምሽቱ 4 ሰዓት ውጊያ ጀምረናል። በዛ ላይ የነበረ ግን ብዙ መስዋዕትነት መክፈልና ቁስለኛ ነበር ማለት ነው። የኢትዮጵያ ሰራዊት
ከፍተኛ ጉዳት ነው ማለት ነው የደረሰብን። በዛ ጊዜ ቀውጢ ውጊያ ነበር ማለት ነው። ቀውጢ ውጊያ በሚካሄድበት ጊዜ ግን መስዋዕትና መቁሰል ነበር ማለት ነው። በተለይ 6 ሰዓትና 7 ሰዓት ላይ ከሌሊቱ በጣም የተጧጧፈ ውጊያ ነበር ማለት ነው። አንድ ሻምበል ነበር የገባነው። ወዳውኑ ሻምበል አመራራችን ተሰዋ። በዛም የተነሳ ያው ብዙ መስዋዕትነት እየተከፈለ ሲሄድ በመሀከል ተኩስ አቁሙ ብለን ያው ወደዚህ እንድንመጣ አድርገናል ማለት ነው። እና የነበረ ሁኔታ ይህን የመሰለ ነው። ነገር ግን ውጊያው ግን በጣም አስከፊ እና አንገፍጋፊ ነው የነበረ በእኛ የነበረ ውጊያ ማለት ነው። ሀሳብ ቀርቶ ግማሽ መንገድ አልተደረሰም። ነበረና ፕሮፌሽን ሻዕቢያ ተሃድም ያ نحن ግን ዓሰመቲና አነባሮ የነበረና ዓላማ ፎርሜሽኑ ከወልድ ሐር የኾነ ማኸላትዩ ለዊስና ዓቅምና ይለው ነገርና መራርና ዓቅምን ኽእሊና ሙለለ ይጉድና መራር በቃዓተና ይለውና ሰራዊት ግን በቃዓቲኩም ሰልጥን ክብኩም ይለውና አማኻላትዩ አላህ ይድና ቆጥሬው ለው ብዙሓትዩ ካብ ሓንቲ ጋንታ ተወኻባ ሻለቃ ደረጃ ነበረ ካብ ሓንቲ ጋንታ ካብ 86 16 ተመይሰ ካብ 88 16 ተመይሰ ካብ ለቃሪዩ ወቁዒ ቁስሊ ካይናው በኤርትራ ጦርነት እኔ ቡሬ ነው የነበርኩት። ጦርነት ተጀመረ፣ ተጨፈጨፍን። አንድም ቦታ ፈቀቅ ማድረግ አልቻልንም። አንድ ክፍለ ጦር ያመጣል ያስገባል፣ ይጨፈጨፋል። ሌላ ክፍለ ጦር ያመጣል ያስገባል፣ ይጨፈጨፋል። እዝን ሪኦ ዘለና ኣብ 37 ኪሎ ሜትር ማለት ኣይሞከር ተተኺሉ ዝከላኸል ዝነበረ መዳፍዕ ሓይልታት ምክልኻል ኤርትራ እዩ። ወታደራዊ ሳይንስ ንዝፈለጥ ሰብ መዳፍዕ ኣብ 37 ተነይሩ ቀዳማይ መከላኸሊ መስመር ካብቲ መዳፍዕ ዘለዎ ቦታ ክንደይ ኪሎ ሜትር ርሒቑ ከም ዘሎ ርዱ እዩ። ሰንዓፈን አልፈን ባሶራን ተቆጣጥረን ባሶራ ላይ ታንኮቻችንን ሰቅለን ሓሶታት ኣይተጻድቃን ይቕጽል። ብወገን ሰንዓፈ ኣብ ባሶራ ታንክታትና ሰቂልና ከስከሰ ዝበሃል ቦታ በፂሕና ነርና። ብወገን ዓድዋ ዓዲ ኋላ ዓረዛ ሓሊፍና እቲ ውግእ ኣብ ጥቓ መንደፈራ ይካየድ ነይሩ። ክሎስት መንደፈራ ነበር ውጊያ ሲደረግ የነበረው። ሓደ ላዕለዋይ ኣዛዚ ሰራዊት ነይረ ዝብል ኣብ መራኸቢ ብዙሓን ወፂኡ ዓይኒ ዘንቁር ሓሶት ክዛረብ ዓገብ እዩ። ንልቦና ዘለዎ ሰብ ግን እዚኦም ግን ልቦና የብሎምን። ብዘይ ሕንከት ድላዮም ክብሉ ስኸኽ ዝብሉ ኣይኮነን። ብዙሕ ምዝራብ ኣየድልዮን እዩ። ሰነዳት ጻዕዳ ቀላይን ዓዲ በጊዖን እኹል መልሲ ስለ ዝኾነ ኣብቲ መዋዕለ ብፍላይ ኣብ ክሳድ ዒቃ ዝነበርኩም ኩናት እንታይ ይመስል ነይሩ? እስክታወሁ ብዛዕባኡ ጽንክር ዝኾናት ገጢምኩም ዝነበርኩም ይስማዕ እሞ ዝርዝር ኣቢልካ ትዕልምና ብዛዕባኡ ዋላ ሓንቲ ጽንኩር ኢልና እውን ክንገልጾ ኣይንኽእል ኢና። ቅርፂ መሬት እቲ ቦታ ምቹ እዩ። ኣብ መንጎ ጸላእ ዝብገሰሉን ንሕና ዘለናያስ ናይ 2000 እዩ ውሕዱ ብቤተጨን ገይሩ ከባቢ ዳዕሮ ኩና ዓዛ 10 ተረተር ዝበረኸ ከምኡ ኢሉ ንዓረዛ ዝኸይድ መስመር ማይ ድማ ዝኸይድ መስመር ኢና ሒዝና። ንሱ ከዓ ካብ ጎላጉል ካብ ዝተሓተ ዕንቆት ዝለዓለ ብራኸ ዝመጽእ ነይሩ። ቅርፂ መሬቱ ንባዕሉ ተሪር ዓቐበት እዩ። ንሕና ግን ብብራኸ መጺና ኣብ ሓደ ከቢድ ጉዕዞ ዘይብሉ መስመር ስለንኣቱ ድኻም ነርና ክብል ኣይክእልኒ። ቅርፂ መሬት ላዕሊ ታሕተን ሸንኮለል ደብል ኣይነበሮን። ስለዚ እቲ ቅርፂ መሬት ስለ ዝሓገዘና ድመቸአ ንምውጋእ ንዓና እዩ። እቲ ዝተመርፀ ቦታ ከዓ በዚእኻ ከም ሓደ ቅቡል ወሲድካ ንክትዋጋእሉ ዘተባብዓካ ሓደ ካብ ዘዕወተና ነገር ከዓ ቅርፂ መሬት እዩ ማለት እዩ። እቲ ተሓዛ ናይ ጸላእ ዝመፀሉን ናትና ተሓዛን ዝነበረሲ ሓደ ካብ ዘዕወተና እዚ እዩ። ብዓብይቲ ጸላእ ተዳኺሙ ሞይቱ እናተዘብጠ ዝመፀ እቲ ምንሰሓብና ንድኻም ናይ ጉዕዞ ኣሸጊርዎ ኣብ ዝጥዕመና ቦታ ንኽንሃርሞ ኣተባቢዕና ከምዚ እናኾነ ምስ መፀ ኢና ንሕና ከዓ ኣብ መደምደምታ ነቲ ናይ መወዳእታ ጽቡቕ ዕድል ኣጋጢምና ነቲ ስራሕ ከዓ ብፅፉፍ ተወዲኡ ማለት እዩ። ንዝሞተ ስሞሽዑ ኣብ መወዳእታ ድሕር ዘይተሃርምኹም ካብ ንባዕልካ ሞይትካ ኣለካ ስለ ዝኾነ ነቲ ድሞተ ኢና ሃሪምና ማለት እዩ። ጻድቃን ጦርነትን መርቻለሁኝ አሰብን እንያዝ ብያለሁኝ ብሎ ሲናገር ሰማሁት። ጻድቃን ውግእ መሪሔ አሰብ ንሓዞ ኢለ ነይረ ኢሉ ክዛረብ ስምዕዮ። ጻድቃን ሲቪል ነው፣ ስራውም ሌላ ነው። ግን ያው አልብሰህ እኮ የሆነ እኮ
ከዋክብት ካስቀመጥ በዛ ትጠራለህ። ጻድቃን ሲቪሉ ስርሑ ካሊዩ ጽሩራታት ስለ ዝነበሮ ብኡ ይጽዋዕ ጻድቃን ክዛረብ እንትደኣ ኮይኑ ብጾሮና ውግእ ክመርሕ ኢሉ ውትድርና ዝፈተነ ኣብኡ ፈቲኑ ንሰራዊት ኢትዮጵያ ኣብ ሓንቲ ጸባብ ቦታ ኣእትዩ ዝቐጥቀጦን ንሻዕብያ ብዘበርከቶ ውዕለትን በቲ ኣብኡ ዝሃለቐ ሰብን ንብረትን ክስንብድ ነይርዎ። ጻድቃን ዝመርሖ ኩናት ኣይነበረን። ካብ ባድመ ሰራዊት ኣጉዚሉ ንጾሮና ኸይዱ ባዕሉ ኣዛዚ ኮይኑ ኣትዩ ውፅኢቱ ድማ ኣብኡ ኣሎ። ድሕሪ ውግእ ጾሮና ንኻልኣይ ግዜ ምድላው ይገበር ተባሂሉ ሽዑብ መራኸቢ ብዙሓን ዘይተነግረ ሳሞራ ግንባራት ከዋህድ ጻድቃን ድማ ካብ ቦትኡ ተኣልዩ ምስ በዓል ጀነራል ገዛኢ ኣብ ከባቢ ሎጂስቲክስ ንኽጸንሕ ተወሲኑ መንያዝን ያችን ድልም እንኳን ሳስቴን እንዳናረግ ከዛ የነበረው ተኩስና እንትን ቆርጦ ይዞ ሄዶ ጾሮና ቀጥሎ ራሱ ኮማንደር ሆኖ ገባ። የራሱ ውጤት እዛ አለ። እዚ ኣንጻር ጻድቃን ዝዛረብን ንጻድቃን ዝውንጅልን ዘሎ ጆን መንጋግ ዝተባህለ ሰብ ንባዕሉ ኣካል ናይቲ ዝጠቕሶ ዘሎ ኩናት ነይሩ። ብ23-24 ግንቦት 2000 ዓ ም ኣብ ዓዲ በጊዖ ንዝተኻየደ ኩናት ዝመርሐን በሽሓት ዝቝጸር ሰራዊት ኢትዮጵያ ዘህለቐን እዩ። ድሕሪ ስምምዕ ኣልጀርስ ምስ ዓቃብ ሰላም ሰራዊት ውድብ ሕቡራት ሃገራት ዝረዳድኡ ብወገን ኤርትራ ብሪጋደር ጀነራል ኣብርሃለይ ክፍለ ዘማእክሎ ብወገን ኢትዮጵያ ድማ ኣለምሸት ደግፌ ሕጂ ጀነራል ብልጽግናን ጀነራል ዮሐንስ ገብረ መስቀል ማለት ጆን መንጋግ እዮም ነይሮም። እቶም ኮሚቴ ኣብራማ ምስ ብሪጋደር ጀነራል ኣብርሃለይ ክፍለ ምስ ተራኸቡ ዝተባሃሃልዎ ንስማዕ። ኣኼባ ኣብ ዶብ ዘይንገብሮ ኣብ መረብ ኣብ ዛላንበሳ እንተበልናዮም ኣብዮምና ክልተ ግዜ ግን ሕራ ኢሉ ሓንቲ መረብ ገርናያ ክልተ ግዜ ወረ እምበር ከም መተካእታ ከዓ ጅቡቲ ኢልና መረብ ስንታን ከኣተላ ኣብዚ ረፍካ ሰብ ከዓ ስለ ዘሎ ክልተ ማእታት ጌርካ ወይ ትመጽእ ሕጂ ምስ ኣቤና ናይ ቦታኹን እዚ እምቢኡ ከይድና ምስ በለና ዝገዝልና ኣብኡ ከዓ ይንርሱ ኣሸዑ ኣብዚ ናይ ዓዲ ወጊዕ ንሪእቲ ንሱ ናይቲ ግንባር ሓላፊ ነይሩ ናይቲ ክፍለ ሰራዊት ናቲ ክፍለ ሰራዊት ኣይተመልሰን ኣብኡ እዩ ተሪፉ ከይጀመርና ከለና ካብዚኣ እኳ ኢና ተመለስና ኢልኒ ካብ ዓዲ ወጊዕ ዘይበይኒ ከዓ ካብ ሞተ መሊሽካ መንደር ምሳሃለ ዘይኒ በይኒ ከዓ ካብ ሞተ መሊሽካ ኢል ጦርነቱ እስከየት ነው የሚሄደው የሚል ሁለት ሰዎች ሁለት የተለያየ መልስ ሰጡ። አቶ ተፈራ እስከ ቀይ ባህር አለ፣ መለስ እስከ ቻላችሁት አለ። የሁለቱ አልጣመኝም እውነት ለመናገር። እስከ ቻላችሁት ምን ማለት ነው? አዎ እሱ እኮ ነው የምልህ። እስከ ቻላችሁት የት ትችላላችሁ አለ። እቲ ኩናት ክሳብ ኣበይ ክበፅሕ ዝብል ክልተ ዝተፈላለየ ሓሳባት ቀሪቡ ተፈራ ክሳብ ቀይሕ ባሕሪ ኢሉ መለስ ድማ ክሳብ ዝኸኣልክሞ ኢሉ። ቀይሕ ባሕሪ ማለት ሻዕብያ ምጥፋእ ማለት እዩ። ክኸውን ዝነበሮ ድማ ንሱ እዩ። ንዓሰብ ጥራይ ተባሂሉ ዝተኸራኸረ ሰብ ኣይነበረን። እቲ መደብ ኤርትራ ሓያል ንኸይትኸውን ንሻዕብያ ክሳብ ቀይሕ ባሕሪ ምጽላፍ እዩ ነይሩ። ቡሬ የተለዓለን። ስለምንታይ ብዛዕባ ቡሬ ጥራይ ንዛረብ? ቀንዲ ድሌትና ኣስመራ ባፅዕ ምእታው እዩ ዝነበረ። ክንከይድ ንኽእል ነርና። ኣብ ኣኽሱም ዘጸቕናዮ ውጥን ካብኡ ኩሉ ንላዕሊ እዩ ነይሩ። ንሻዕብያ ዓሰብን ቡሬን ኣይኮነን ዘድልዮ። እቅዱ ሻዕብያን ወደ ቀይ ባህር ሻዕብያ ብቻ ኤርትራ ሓይል እንዳይሆን ድሓር እዚ ጌርና ናብ ኩናት ምስ ኣተና ኣብቲ መጀመርያ ኣይቐንዐናን። ብሓቅን ምዝራብ ብሓፂር ግዜ ክንውድኦ ኢልና ኣቲና ያውም ክሻብ ኣስመራ ኢና ንኸድ ማለት ሻዕብያ ሰይ ነቃብፆ ኣለና ዝብል መደብ እዩ ነይሩና። ግን ኣይኮነን ተሰናኺሉ ተሪፉ። እቲ ምድላው ብቑዕ ኣይነበረን ማለት እዩ። እቲ ምንቅስቃስ ጠቕላላ እውን ትክክል ኣይነበረን። ዋላ ናይ ስልትታት ጌጋታት እውን ይነብሮ እዩ። እዚ ንባዕሉ ክግምገም ዘሎ ጉዳይ እዩ። ጀነራል ዮሐንስ ገብረ መስቀል ማለት ጆን መንጋግ ብህልቂትን ዕንወትን ናይቲ ኣብ መንጎ ኤርትራን ኢትዮጵያን ዝተኻየደ ኩናት ኣይተጣዕሰን። ሕጂ እውን የማናይ ኢድ መራሒ ብልጽግና ኮይኑ ኣብቲ እዋን ፈቲኑ ዘይሰለጦ ሎሚ ምስ ብልጽግና ኮይኑ
ቀይሕ ባሕርን ምምላስ ኣብ ዝግበር ኩናት ሰራዊት ኢትዮጵያ ክመርሕ ተመዚዙ ኩናት ንኽውላዕ ካብ ዘቀላጥፉን ኣብ ልዕሊ ኤርትራን ኤርትራውነትን ዝኸሓነ ክቱር ጽልኦም ከውፁ ዝህንጠዩን ካብ ዘለዉ ጀነራላት ሓደ እዩ። ኢትዮጵያውያን ወረራውን እንደ ጥሩ አጋጣሚ ቆጠሩ። በህገወጥ መንገድ የተወሰደ ወደብ የሚመለስበት ጊዜ እንደመጣ ተስፋ አደረጉ። ኢትዮጵያውያን ነቲ ወራር ከም ጽቡቕ አጋጣሚ ወሲዶሞ ብዘይ ሕጋዊ መንገዲ ዝተወስደ ወደብ ዝምለሰሉ ጊዜ ከም ዝመጸ ተስፋ ገይሮም። እንተኾነ እቲ ወራር ኢትዮጵያ ብዘይ ሓሰበትሉ ኤርትራ ድማ ናይ ሓይሊ ጸብለልታ ዝነበረ እዋን ስለ ዝነበረ እቲ ሓደጋ ከቢድ እዩ ነይሩ። እቶም ኮሚቴ ድሕሪ ሳልሳይ ወራር ኣብ ግንባር ቡሬ ምስ ተራኸቡ ወኪል መንግስቲ ኢትዮጵያ ኣለምሸት ደግፌ ብዛዕባ ኩናት ግንባር ቡሬን ኣብቲ ግንባር ኣብ ልዕሊ ሰራዊት ኢትዮጵያ ዝወረደ ህልቂትን ዝሃቦ ሓበሬታ ካብ ብሪጋደር ጀነራል ኣብርሃለይ ክፍለ ንስማዓዮ። ምሳሌ ነራ ሓደ ናይዞም ኦሮሞ ሜጀር ጀነራል እዩ፣ ግን አንጻር ወያኔ እዩ ውሽጢ ማለት እዩ። ሕጅብቲ ናይ ወታደራዊ ኮሚቴ ንራኸቦ ነበርና ኣለምሸት ለካ ዘለኹ ሜጀር ጀነራል ሓጂ ንሱ እዩ ንብረት ናይ ኢትዮጵያ ዴሌጌሽን ዝመርሕ ሰለስተ ኸባና ሰለስተ ካብኦም ኣብኡ ዝሃለቐ ሰራዊት ክነግረካ ከሎ ቁፅሪ የብሉ ፈፂምካ ንሕና ኣይንፈልጦን ኢና መሽ ንሕና 180 ሽሕ ገለ መይትዎም ኢና ንብል እዚ ዳ ጥራሕ ኣብ ግንባር ዓሰብ ዝኾነ ዝሞተ ክኸውን ይኽእል ኢሉኒ እቶም ዓቃብ ሰላምስ ኣብ ዝወሰን መገድስ ሬሳ ንርኢ ኣለና ሬሳ እሞ ንዕኡ ክንኣርዮስ ትፈቕዱልና ዲኹም ኢሎም ዋይ ረይዎ ፅቡቕ ሬሳ ዳ እሞ ተገርኩም ሞደኳ ሕጂ ከባቢ 400 ዝኾን ቦዲ ባግ ምእረይ ኣምፅኦም ኣብዚ ሬሳ ተልዒ ኣብዚ ኣኸ ኣሎ ኣብዚ ተልላቲ ኣኸ ኣሎ ካልእ ክሳብ ሓቲቶም ቦዲ ባግ እዚ ፃዕዳ ምእረይ እሞ እዚ ስወዲእናዮ ስደዱልና እምበር ክንደይ ዝኸውን ትደልዩ ሕጂ ኸ ስደዱልና እሞ ዋላ ዝታይ ዝምለስ ግለ 5,000 ዝኾን ቦዲ ባግ ስደዱልና ኢሎም የብልናንቲ ፋብሪካውን ክንዲ የብሉን ኢሎሞ እቲ ፋብሪካውን ክንዚ ይኸውን የብሉ ኢሎሞ ብኡ ተቋሪፁ እቲ ምዕራይ እግሪ መኸለ ቅድመ ኸ ትብሉ እግሪ መኸለ ሓንቲ ቦታ ተኣኪቦም ልኩም እምበር ሬሳና ዳ ዘይ ኣብ ግንባር ዓሰብ እዩ ዘሎ ኢሉኒ ሓቁኻ ዋላ ዝብለካ ዘለኹ ኢል ብጭቡጥ ንሱ ይነግር ንሽዑ ጀነራል ኣለምሸት ደግፌ ኣብዚ ሕጂ እዋን ነቲ ኣብ ግንባር ቡሬ ብዓይኑ ዝረኣዮ ህልቂት ሰራዊት ኢትዮጵያ ረሲዑ ሕጂ ቀይሕ ባሕሪ ንምምላስን ኤርትራ ንምውራርን ካብ ዝሸባሸቡ ዘለዉ ሓደ እዩ። ጽላሊ ኣባላት ብልጽግና ኣብቶም ዓበይቲ ጥራይ ከይተሓጽረ ናብቶም ታሪኽ ኤርትራን ኢትዮጵያን እንዶ ዘይብሎም ተባሂሉ ኢሎም ዝምድሩ ደቆም እውን ሰጊሩሎ ሎሚ ካብ ሰልፊ ብልጽግና ብዛዕባ ባሕርን ኤርትራን ክትልኹ ዝተሓርዩ ንመሳኹቲ ቴሌቭዥናት ኢትዮጵያ ዓሲሎም ይርከቡ። ነፍሲ ወከፍ ፈነውኦም ብኤርትራን ቀይሕ ባሕርን ዝተዓብለለ እዩ። ቁኑዕ ይኹን ኣይኹን ተዛረቡ ጥራይ ዝሰምዖ ወይ ዝደናገር ኣይሰኣንን እዩ ዝተባህሉ እዮም ዝመስሉ። የሴኩሪቲ ችግር ያመጣል። ቀጥታ ማንገናኛቸው አገሮች ጠላት ነው የምንላቸው አገሮችን ጎረቤቶቻችን ሊያመጡብን ይችላሉ። እኛ አጠገብ ናይ ሃገራዊ ድሕነት ችግር የምጽእ ጠላእትን ንብሎም ብቐጥታ ዘይራኸቡና ሃገራት ጎረባብትና ከምጽኡልና ይኽእሉ እዮም። ስለዚ ጂኦፖለቲካዊ ጽልኡ ዓብዩ ንሕና ዘይንቆጻጸሮም መሬት ምስ ካልኦት ኣህጉር ዝራኸብ ብታሪኽ ጸላእትና ንብሎም ሃገራት ኣብ ከባቢና 60 ኪሎ ሜትር ርሒቆም ንኽሰፍሩ ዝገብር መስርሕ ኢና ኣቲና እንዲሰፍሩ የሚያደርግ ሂደት ውስጥ ነው የገባ ነው። የአድዋን ድል ያልተጠናቀቀውን ታሪክ የባህር በር ጥያቄ አጀንዳው እንዴት ሊያስቀጥለው ይችላል? ታሪካዊ እርማትስ ሊያስከትል ይችላል ወይ? ምን ትላለህ በዚህ ላይ? ማለት ምንም ጥያቄ የለውም። ኦሬዲ ታሪካዊ እርማት ሊያስከትል የሚችልባቸው ምክንያቱም ብዓወት ዓድዋ ዘይተዛዘመ ሕቶ ኣፍ ደገ ባሕሪ ብኸመይ ክቕጽል ይኽእል? ታሪካዊ መእረምታ ምግባር ከድልዩ ኣዋጅ ንጉሰ ነገስቲ ከም ዝሕብሮ ዶብ ማለት ክሳብ ባሕሪ እምኒ ጎቦ ወሓይዝ ዶብ ጌርካ ክትነብር ትኽእል ኢኻ እዩ ዝብል። ሕጂ ግን ዶብ ማለት ወይ ድማ ሰራዊት ኢትዮጵያ ክሕልዎ ዘለዎ ዶብ ካብዚ ጎቦ እዚ ካብቲ ሩባቲ ካብቲ እምነቲ ምምላስ ኣይኮነን። ናይ ኢትዮጵያ ሃገራዊ ረብሓ ክሳብ ዘለዎ እዩ ዶብ ዝበሃል። የኢትዮጵያ ብሔራዊ ጥቅም እስካለበት ድረስ ነው ዳር ድንበር። ብዛዕባ ዶብ ዘለዎም ሕልሚ ከምዚ ዝሰማዕናዮ ዶብ ሃገራት ዝበሃል የለን እዩ ዝበሃል ዘሎ ክሳብ ዝደለይዎን ዝኸኣልዎን ከስፋሕፍሑ ድልየቶም በየናይ ኣጋር ኣሰጋጋር ዳ ኮይኖም እምበር ከም ኣገላልጹ ረብሓ ኢትዮጵያ ኣብ ኤውሮጳ እንተ ደኣ ሃልዩ ዶቦም ክሳብ ኤውሮጳ ክኸውን እዩ ማለት እዩ።
ወይ ድማ ረብሓ ኤርትራ ፈለግ ኣባይ እንተኾይኑ ዶብና ኣባዩ ክኸውን ማለት እዩ እዚ ሕልሚ እዚ ድማ ንሃገራት ናብ ኩናት ህልቂት ዕንወት ዘምርሕ ዳ እምበር ዘምፅኦ ረብሓ የብሉን ነዚ ውታትያ ኣተሓሳስባን ኣባህላን እዞም ማዕዝኖም ሰሓቱ ኢትዮጵያውያን ብኸመይ ክግለጽ እዛ ኢትዮጵያ ትበሃል ሃገር መዓስያ ጥዑይ ኣእምሮ ዘመዛዝኑ ኩነታት ሃገሮምን ከባቢኦምን ዞብኦምን ብግቡእ ዝርድኡ መራሕትን ምሁራትን እተፍሪ ኢትዮጵያ ምናልባሽ ካብቶም ኩርዓ ክትመሃር ብዙሕ ትፅቢት ነርና ብዙሕ በላዕቲ ክፍጠሩ ከም ጎረቤትና መጠን ትፅቢት ነርና እዚ ግን አይተኻለን እኛ ከውሃ ጋር ነው የተፈጠርነው እኛ ከውሃ ጋር ነበርን ንሕና ምስማይና ተፈጢርና ምስማይ ነርና ማይናትና ይነሩ ወደብናትና ይነሩ ግላው መሰላለና ኣብዚ ድማ እንሆ ዝርበፅ ዘሎ ሓድሽ ጀነራል ብወገና እኳ ህድ ኢሉ ነቶም ባሕርን ዳማቶም ብሓይሊ ዝገበጡ ኣብ ሓጎታቱ ዘሕለፍዎ 30 ዓመታት ናይ ህልቂትን ዕንወትን ኩናትን መዛዘሚ ስርዓታት ኢትዮጵያ ኣብ ኤርትራ ከመይ ነበረ እንተዝውከሶም ሓሸ እዚ ህውጥ ጀነራል ካብቶም ብዛዕባ ባሕሪ ዝምድሩ ፍሉይ ዘብሎ ናይ ተፈጥሮ መሃንድስ ኮይኑ ብዛዕባ ኣፈጣጥራ መሬትን ባሕርን ዓሰብን ምምዳር እዩ አሰብ የሚባለው ወደብ ራሱ ሲሰራ ዲዛይንድ ሲሆን the way it has to only serve Ethiopia ወይም ደግሞ አፋርን ጀምሮ ወደዚህ ያለውን አሰብ ዝበሃል ወደብ ክስራሕን ክሰኣልን ከሎ ብፍሉይ ንኢትዮጵያ ከገልግል ተባሂሉ ወይ ድማ ካብ ዓፈር ክሳብ ኣብዝን ከገልግል ተባሂሉ ተሰሪሑ እዚ ንባዕሉ ኣብ ማሕበረሰብ ዓለም መማጎት ነጥቢ በጀርባው በኩል አሰብ ወደብ በጀርባው በኩል ግመልም አያገኘው ምንም ሊሆን አይችልም እንዲሁ መበስበስ ካልሆነ በስተቀር ምንም ሊሆን አይችልም ይሄንንም ያዙ ይሄ ራሱ ባለም አቀፍ አንድ መከራከራችን ነው እዚ ሕሱል ትንታኔ እንታይ መግለጽ ይኩሃቦ ዝኽእል ንቅርጽን አሰራርሓን ወደብ ዓሰብ ንኢትዮጵያ ጥራይን ከገልግል ዝተፈጥረ ኢሎም ኣብ ማሕበረሰብ ዓለም ከም መርትዖን መማጎትን ነጥቢ ከቕርቡ ዝሓስቡ ምስ ኮነ ኢሎም ዝደንቆሩ ምምጓት ፋይዳ ዝርከቦ ይኮነን ኢትዮጵያ is not a landlocked nation landlocked አይደለንም እኛ ኢትዮጵያ በመሬት ዝተኸበት ሃገር አይኮነትን ምስ ውቅያኖስ ተኣሳሰርና ኢና ኢትዮጵያ ባሕር ነይርዋ ሕጂቱ ጉዳይ ስለዚ የተፈትሐ እምበር ንሕና እጽዋት አይኮነን ጉዳዩ ያልተፈታ በመሆኑ እንጂ እኛ ላንድ ሎክድ አይደለንም ዘመን ዘምጻ በዓልቲ ስልጣን ብልጽግና መንእስያት ኣኪባ ብዛዕባ ባሕሪ ዘካየደቶ ጎስጓስን ዝሃበቶ መግለጽን ፈኸራን ድማ ንስማዕ እስኪ የባህራችን ጉዳይ ተዘግቶብን እንኖራለን እንዴ ባሕርና ተዓጽዩና ክንነብር ዲና ተዓጽዎ ዝነብር መንእስ የለን ሓቂ ለና ዓለም ለኻዊ ሕግታት ኣሎ ታሪክ ኣሎ መርትዖ ኣሎ ሓደ እዋን ተዓጽዩና ሲእናዮ ነርና እዚ ወለዶ እዚ ግን ነዚ ዝቕበል ኣይኮነን አንድ ወቅት ላይ ልክ ነው አተን ኖረናል ተዘግቶብን ይሄ ግን የነን የሚቀበል ትውልድ አይደለም አሁን ያለው ክልተ ገጽ ናይ ሓንቲ ሳንቲም እዮም ኣስማቶም እንተዚ ኮይኑ ኣብ ጉዳይ ኤርትራን ባሕርን መቐጸልታ ስርዓት ብልጽግና እዮም ሕልሞም ምውናን ኣፍ ደገ ባሕሪ ጥራይ ኣይኮነን ክሳብ ናፃን ልኡላዊትን ሃገር ኤርትራ ፍሪስካ ናብ ኢትዮጵያ ንምጽምባር ዝመጣጠሩ ዘለዉ እዮም ቅድምቲ ንይምሰል ተባሂሉ ዝተኻየደ ምርጫ ምክያዶም ኣብ ናይ ክትዕ ዘተ ዕላምኦም ናብ ህዝቢ ካብ ዘቕረብዎ እዩ ከምቲ ኣብ ዝሓለፈ መደብና ዝተቐስናዮ እዚ እውን ንታሪክ ክኸውን ምስናዱን ምስዑን ኣገዳሲ እዩ መንግስት እንድሕር ኮንኩም ብኸመይኩም ንኢትዮጵያ ናብ ቀይሕ ባሕሪ ትመልስዋ እትብል ሕቶ ንኹሎም ተወዳደርቲ ሰልፍታት የቐሪባትሎም ኢትዮጵያ ኤርትራ የተገነጠለችበት መንገድ በህዋት ኤርትራ ካብ ኢትዮጵያ ዝተፈለየትሉ መንገዲ ብናይ ህዝባዊ ወያነ ሓርነት ትግራይ ህውኽ ውሳኔን ልመና ኣብ ውድብ ሕቡራት ሃገራትን ዝተመስረተን ህዝቢ ኤርትራን ኢትዮጵያን ብግቡእ ዘይዘተይሉን ውሳኔ እዩ የድንበር ይገባኛል ጥያቄ ነው ወይስ ኤርትራ የኢትዮጵያ አካል ናት የሚል ወደ ኢትዮጵያ የመጠቅለል ጥያቄ ሕትኹም ናይ ዶብዲዩ ወይስ ኤርትራ አካል ኢትዮጵያ ያልኩም ናብ ኢትዮጵያ ምጽምባራ ከዚህ በፊት እንደተባለው በደም በታሪክ በባህል በሃይማኖት የተሳሰሩ ህዝቦች ናቸው ይሄማ የኢትዮጵያና የሶማሌ ህዝቦችም እኮ በተመሳሳይ መንገድ በደምና በዘር የተመሳሰሉ ናቸው ይሄን ነው ምክንያት ምጣዳ በአሁኑ ሰዓት የተለያዩ ሀገሮች እንደሆነ የታወቀ ነው ኢትዮጵያ ኣብዚ ሕጂ እዋን ኤርትራን ኢትዮጵያን ዝተፈላለዩ ሃገራት የን ብግቡእ እንተዳ ተጻዒሩሉ ግን ሓንቲ ሃገር እንኾነሉ ተኽእሎ ኣሎ ኤርትራን በተመለከተ ያላችሁ አቋም ላይ
በአንድ በኩል ኤርትራን የኢትዮጵያ ግዛት አካል እናደርጋለን ትላላችሁ፣ በሌላ በኩል አሰብ የኢትዮጵያ ናት ትላላችሁ። ከሁለቱ ቅድሚያ የምትሰጡትና ከሁለቱ ይሳካል ብላችሁ የምታስቡት የትኛውን አቋም ነው? አመር ገጽኹም ኤርትራ ግዛት ኢትዮጵያ ያ ትብሉ፣ በተኻለ ወገን ድማ አሰብና ኢትዮጵያ ያ ትብሉ። ካብ ክልቲኡ ቀዳምነት ትብዎን ክዕወት ትብልዎን አየናዩ? ይህን እርግጠኛ ሆኖ መመለስ ባይቻልም ከተቻለ ሁለቱ ህዝቦች ሁለቱ ሀገሮች ነዚ ርግፀኛ ኾንካ ምምላስ ዘይከኣልኳ እንተኾነ ክልቲአን ሃገራት ሓደ ዝኾናሉ መንገዲ ኢና ቀዳምነት ንህቦ። ተዘይተኻኢሉ ግን ዓሰብ ዝተፈለየትሉ መንገዲ ናይ ታሪኽን ሕግን ሓጓፍ ስለ ዘለዎ ወደብ ዓሰብ ንምርካብ ኢና ክንሰርሕ። አሰብን ወደብ ማግኘት ላይ እንሰራለን ማለት ነው። ሁለተኛው አማራጭ ኤርትራን ያልጠቀሳችሁት የባህር በር አማራጩ የማያስፈልገን ወይስ እንደሌላ ሀገር ቆጥረን የምንጠይቀው አይደለም ብላችሁ? ንኤርትራ ዘይጠቀስኩማ አማራጭ አፍ ደገ ባሕሪ የድልየና ወይስ ከም ካልእ ሃገር ሓሲብና ንሓቶ የለን ኢልኩም ኢኹም? እንደ ሌላ ሀገር ቆጥረን የምንጠይቀው አይደለም። በተለይ የአሰብ ከም ካልእ ሃገር ሓሲብና ንሓቶ ሕቶ የለን። ብፍላይ ወደብ ዓሰብ ብዝምልከት መጀመርታ ዝተፈለየትሉ መንገዲ ጌጋ ኢልና ኢና ንኣምን። ንዕኡ ንምትዕራይን ናብ ታሪኻዊ ዋናኣ ናይ ምምላስን ጉዳይ እዩ። እናንተ ፍቃድና ምኞት ምንድን ነው? ድሌትኩምን ምኞትኩምን እንታይ እዩ? ድሌትና ህዝቢ ኤርትራን ኤርትራ ከም ሃገርን አካል ኢትዮጵያ ምግባር እዩ። የሚሆኑበትን መንገድ ለማመቻቸት ጥረት የምናደርግ ይሆናል። የአሰብን ወደብ በተመለከተ ከእናት ሀገሩ ኢትዮጵያዊ ጥቅምን በማያስከብር መልኩና ንዓሰብ ብዝምልከት ጥቅሚ ኢትዮጵያ ብዘይ ይኽበር ናይ ህዝቢ ኢትዮጵያ ሙሉእ ውክልና ብዘይ ነበሮን መንግስቲ ዝተወስደ ንብረት እዩ ኢልና ንኣምን። ንብረትና ንምምላስ ብዝኾነ ሃገር ብዘተን እንካን ሃባን ክንፍትን ኢና። ግን ብዝኾነ መልክዕ ንብረትናን ሃገራዊ ረብሓናን እነኽብረሉ መንገዲ ክንክተል ዘለዎ ኣማራጭታት ኩሎም ኣብ ጣውላ ኣለዉ ኢልና ንኣምን። መንገድ ለመከተል ያሉትን አማራጮች በሙሉ ጠረጴዛ ላይ ናቸው ብለን ነው የምንወስደው። የአሰብ ወደብን በሰጥቶ መቀበል እናስመልሳለን ብላችሁ ምን ሰጥታችሁ ነው ወደቡን የምትቀበሉ? ወደብ ዓሰብ ብእንካን ሃባን ክንመልሶ ኢና ኢልኩም እንታይ ሂብኩም ኢኹም ነቲ ወደብ ክትመልስዎ? ንዓሰብ ከ አካል ኤርትራ ኮይኑ ከም ኣፍ ደገ ባሕሪ ጥራይ ዲኹም ክትጥቀምሉ ወይስ ግዛት ኢትዮጵያ ኢኹም ክትገብርዎ? ዓሰብ ካብ ዋንነት ኢትዮጵያ ብጌጋ ዝኸደ እዩ ኢልና ንኣምን። ንምምላሱ ድማ ዝከኣል ዘበለ ክንፅዕር ኢና። ማስመለስ ማንኛውም ጥረት እናደርጋለን።